ሰላም ንዓኹም ክቡራት ተኸታተልቲ መደብ ሳራ ገብረ ዩቱብ ቻነል። ሎሚ ድማ ከም ልሙድ ሓዳሽ ግጥሚ ሒዘልኩም መፅእ ኣለኹ። ንምክትታል ምሳና ፅንሑ። ሳብስክራይብ፣ ላይክ፣ ኮመንት፣ ሼር ኣይትረስዑ። ናብታ ግጥሚ ከብለኩም። ኪዳን ክኣትውለይ እያ ትብል እታ ግጥሚ። ኪዳን ክኣትውለይ። ረሃብ ቅጽል ስመይ ዝነበሮ ኣመንዝራ፣ ብምንዝርና ዝፍለጥ ኣብ ሃገራ፣ ምዛር ኣጽሊእኒ ምስዝን ምስትን ክኸውን ብሂገ ዓሌት ኣምላኽ ክኸውን። ሓደ መዓልቲ ካብ መዓልታት ክሓልፉ ረኣኹ ክልተ መንእሰያት። እናተመነኹ ወገኖም ክኸውን ክኣትዉ ዓደምክዎም ኣብ ቤተይ ከእትዎም። ንዕኦም ከጥፍኡ ዝደለዩ ደቂ ዓዲ ካብ ቤተይ ከውፅኦም በሉኒ ብግዲ። ከይዶም እዮም ከይዶም ርሑቕ መንገዲ፣ በዚኣ ቀድምዎም ናብታ ዝበጽሕዋ ዓዲ ኢለ ኣደናጊረ ምስ ሰደድክዎም ናብ ቤተይ ኣእትየ ሓባእክዎም። ኪዳን ክኣትውለይ ለመንክዎም፣ ምሕረት ክረክብ ክህቡኒ ምልክት። መሲሉኒ ነይሩ ምሕረት ገይረ ምሕረት ክረክብ፣ ብሕጊ ቆጺረዮ ህይወት ምድሓን። ለካስ ጽላሎት እውን ነይሩ ምልክት ደም፣ ቀይሕ ጨርቂ ብምእሳር ብምንጥልጣል። በዚ ከምዚ ምስ ተሰማማዕኩ ንዓይ ጥራይ ዘይኮነ ንዓሌተይ ኣድሓንኩ። ካብ ምንዝር ርኽሰት ወጻእኩ። ተኻፋሊት ናይ ኣምላኽ በረኸት እውን ኮንኩ። ሓፍትኹም እየ ስመይ ረሃብ፣ ብቕንዕና ንህዝቢ ኣምላኽ ዘዕቁብ፣ ንኣምላኽ ዝፈርሕ ዘፍቅር። ትረኽብዎ ስመይ ኣብ ናይ የሱስ መዝገብ። ጎይታ ይባርኽኩም። ካብ ክንዲ